ሰላም ዝኸበርኩም ተኸታተልቲ ማዶት ቲቪ፣ ከመይ ትኾኑ? ኣነ ኣምላኽ ይመስገን ጽቡቕ ኣለኹ። ንስኹም እውን ከማይ ጽቡቕ ትህልዉ በዓል ሙሉእ ተስፋ እየ። እምበኣርከስ ሎሚ ከመይ ጌርና ኣንኖን ክንድውል ንኽእል ወይ ከዓ እዚ ፕራይቬት ነምበር ክንድውል ንኽእል ዘርኢ መደብ ኣዳልየ ዘለኹ። ማለት ብዝተፈላለየ ምኽንያታት ቴሌፎንና ክምዝገብ ምስ ዘይንደሊ፣ ማለት ናብቲ ንድውለሉ ዘለና ሰብ እቲ ቴሌፎንና ክምዝገብ ምስ ዘይንደሊ፣ ኣንኖን ወይ ከዓ እዚ ፕራይቬት ነምበር ጌርና ክንድውለሉ ንኽእል። ማለት እቲ ንድውለሉ ዘለና ሰብ ኣብቲ ናቱ ቴሌፎን ወይ ከዓ ኣብቲ ናቱ ስክሪን ዝሪኦ ቁጽሪ የብሉን። እንታይ ደኣ እዚ ኣንኖን ወይ ከዓ እዚ ፕራይቬት ነምበር ዝብል ጥራሕ ክርኢ ዝኽእል ማለት እዩ። ስለዚ ነዚ ንክንገብር ክልተ መንገዲ እየ ከርእየኩም። እቲ ሓደ ኮድ ምጥቃም ማለት እዩ። እዚ እንታይ ማለት እዩ? ነቲ ንድውለሉ ሰብ ኣብታ ንድውለላ ሰዓት ቅድሚ እታ ቁጽሪ እታ ኮድ ነእትዋ ማለት እዩ። እዚኣ ዳይሬክትሊ ናብቲ ሰብ ክትከይድ ከላ ኣንኖን ትኸውን ማለት እዩ። እዚ ምስ ዘይንደሊ ኸዓ ኣብቲ ናትና ፎን ሴቲንግ ኣቲና ኸዓ ነቲ ሴቲንግ እቲ ኮለር ኣይዲ ሃይድ ንብሎ ማለት እዩ። ስለዚ እታ ቀዳመይቲ ሜተድ ወይ ከዓ እታ ቀዳመይቲ መንገዲ ነቶም ነፍሲ ወከፍ ንድውለሎም ሰባት ጥራሕ እያ ኣንኖን ጌራ ተሪኦም ነቲ ቁጽሪ ቴሌፎንና ማለት እዩ። እታ ሴቲንግ ኣቲና ንቐይራ ግን ነቶም ብድሕሪኡ ንድውለሎም ሰባት ብምሉኦም ኣንኖን ጥራሕ ከተብሎም ማለት እዩ። ኣንኖን ጥራሕ ከተብሎም ማለት እዩ። ስለዚ ከመይ ጌርና ክንጥቀመለን ከም ንኽእል ከርእየኩም እየ። ሰናይ ምክትታል። መጀመርያ ግን እቶም ኣጆኻ በርትዕ እናበልኩም ተተባብዑ ዘለኹም ቤተሰብ እዛ ቻነል ብልቢ እየ ዘመስግን። እቶም ሎሚ ትዕዘብዋ ዘለኹም እዛ ቻነል እዚኣ ኸዓ ሰብስክራይብ ኤንድ ኮመንት እናገበርኩም ኣብ ምዕባይ እዛ ቻነል እዚኣ እጃምኩም ከተበርክቱ ልባዊ ምሕጽንታ የመሓላልፍ። ምክንያቱ ኣብዛ ቻነል እዚኣ ንሕብረተሰብና እጠቅም እዩ ዝበልክዎ ቪድዮታት ዘውርደላ ቻነል ስለ ዝኾነት፣ መታን ኩላህና ክንረብሕ ሰብስክራይብ ንግበር። ኣነ እውን ነዛ ቻነል እዚኣ መታን ከዕብያ ሰብስክራይብ እናገበርኩም ኣተባብዑኒ። ኣቐዲምና ክንፈልጦ ዘለና ኣብዚ ናይ ኣንኖን ኮል ወይ ከዓ እዚ ፕራይቬት ነምበር ገገለ ሲም ካርድ፣ ገገለ ወሃብቲ ኣገልግሎት ገንዘብ ሓቱና እዮም። ስለዚ መጀመርያ ቸክ ክንገብር ክንክእል ኣለና። እቲ መጠን ሕሳብ ወይ እቲ ባላንስ ናይቲ ሞባይልና ይጎድል ኣሎ ዶ ወይስ ኣብ ዘለዎ ቦታ እዩ ቸክ ክንገብር ኣለና። ምክንያቱ ገገሊኦም ብናጻ ፕራይቬት ክትድውል ትኽእል ኢኻ፣ ገሊኦም ከዓ ኣንኖን ጌርካ ክትድውል ከለኻ ገንዘብ ስለ ዝሓቱ ነዚ መጀመርያ እዚ ከተስተውዕሉሉ ምሕጸነኩም። ስለዚ ብመጀመርያ ኣብቲ ናትና ፎን ኢና ንኣቱ፣ ኣብዚ ንድውለሉ ማለት እዩ። እዚ ምስ ከፈትናዮ ኩሉ ሻዕ ኣብቲ የማናይ ወገን ሰለስተ ንጣብ ንጣብ ንትኹል ኣለዋ። ኣብኣ ንኣቱ። ኣብኡ ምስ ኣተና ኣብዛ ሴቲንግ ንኣቱ። ድሕሪኡ ኣብዛ ሞር ትብል፣ ኩሉ ሻዕ ካብ ሞባይል ናብ ሞባይል ክፈላለ ክእል እንዲ፣ ግን ኣብዛ ኮል ፎርዋርዲንግ ኣብ ትሕቲኣ ኩሉ ሻዕ እቲ ሞር ዝብል ኦፕሽን ኣሎ። ስለዚ ሞር ኢልና ንኣቱ። ድሕሪኡ ኣብዛ ካልኣይቲ ምርጫ ኮለር ኣይዲ ትብል ኣብኣ ኸዓ ክሊክ ንገብር። ድሕሪኡ ኣብዚ ሰለስተ ምርጫ መፂኡ ኣሎ ማለት። ስለዚ እዛ ሃይድ ነምበር ትብል ንዓ እመርፅ ማለት እዩ። ነዚኣ ምስ መረፅኩ ኩሉ ሻዕ እቲ ዝድውሎ ዘበለ ብምሉኡ ኣንኖን ወይ ከዓ ፕራይቬት ነምበር እዩ ክኸውን ማለት እዩ። ከም ምርጫይ ክቐያይር ኣይክእልን እየ ማለት እዩ። ኩሉ ድሕሪ እዛ ሰዓት እዚኣ ዝድውሎ ኣንኖን ክኸውን እዩ ማለት እዩ። ኣብታ ካልኣይቲ ምርጫ ዘርእየኩም ወይ ከዓ ኣብታ ካልኣይቲ ኦፕሽን ወይ ሜተድ ኣገባብ ዘርእየኩም ከዓ ናብ ዝተፈላለየ ሰባት ብዝደለናዮ መንገዲ ኣንኖን ጌርና ክንድውለሉ ንኽእል መንገዲ ከርእየኩም ማለት እዩ። እታ ካልኣይቲ መንገዲ ከዓ ኮድ እያ ማለት እዩ። ኣብ ዝተፈላለየ ሃገራት ኢኹም ክትነብሩ ትኽእሉ። ኣብ ዝተፈላለየ ሃገራት ከዓ በበይኑ ኮዳት ኣሎ ማለት እዩ። ኣነ ግን ሕጂ ናይ ጀርመን እየ ከላልየኩም ማለት እዩ። ከመይ ጌርና ደኣ ክንፈልጦ ንኽእል ናይቲ ንነብረሉ ዓዲ ንዝብል ሕቶ ከዓ ኣብ ጉግል ኣቲና ኣውቶማቲካሊ ኣብዚኣ ኮለር ኣይዲ ኢልና ንጽሕፍ ማለት እዩ። ድሕሪኡ ኣብቲ ንነብረሉ ዓዲ ከዓ ንጽሕፍ ማለት እዩ። ስለዚ ኣብዛ ካልኣይቲ ምርጫ መጺኣትኒ ኣላ። ስለዚ ኣብዚ ዝተፈላለየ እቲ ኮዳት ክጥቀመሉ ዝኽእል ሓፀርቲ መንገድታት ክጥቀም ይኽእል እየ ማለት እዩ። ስለዚ ኣብዚ እንታይ እዩ ዘርእየኒ ዘሎ? ኣብ ጀርመን ኣስካላ 31 ኣስካላ ገይረ እንተደዊለ እቲ ዝኸይድ ናተይ ቁፅሪ ኣንኖን እዩ ዝኸውን ይብለኒ ኣሎ። ስለዚ ክጥቀመሉ እየ ማለት እዩ። ኣብዛ ፎን ኣቱ፣ ኣብዛ ፎን ክፅሕፍ ከለኹ እንታይ ክገብር እየ ማለት እዩ? ኣስካላ 31 ኣስካላ ገይረ እቲ ናይቲ ሰብ ቁፅሪ ቴሌፎን እፅሕፎ ማለት እዩ። ስለዚ ከምዚ ገይረ እንተተጠቒመ ትኽ ኢላ ናብቲ ሰብ ትኸይድ ቁፅሪ እንታይ ማለት እዩ? ኣንኖን እያ ማለት እዩ። እታ መጀመርታ ዝረኣኹም ሜተድ ከዓ፣ መንገዲ ከዓ፣ ድሕሪ እሳ ምግባረይ ኩሉ እቲ ዝድውሎ ቴሌፎን እንታይ እዩ ዝኸውን ማለት እዩ? ኣንኖውን እዩ ዝኸውን። ኣብዚኣ ግን ነቲ ዝምልከቶ ሰብ ጥራሕ እየ በዛ ኮድ እዚኣ ፅሒፈ ዝድውለሉ። ስለዚ ኣንኖውን ትኸውን ኣላ ምስኡ ማለት እዩ። እቶም ኣብ ካልእ ሃገር ትነብሩ ከዓ ከም ዘረኣኹም ኣብ ጉግል ኣቲኹም caller ID in Germany, caller ID in South Africa, caller ID in Belgium ኢልና እውን ክንፅሕፍ ንኽእል ኢና ማለት እዩ። ድሕሪኡ እቲ ኮዳት ኣብኡ ክንረኽቦ ንኽእል ኢና ማለት እዩ። ኣብዚ ክትጥንቀቕዎ እንደሊ ዘለኹ ኣነ ነገር እንታይ እዩ? እተን ዝህባኹም ዘለዋ ኣገልግሎተን ናይ ሲም ካርድ ትካላትኩም ገሊአን ገንዘብ ሓታ እየን። ስለዚ ኩሉ ሻዕ እቲ ናትኩም ባላንስ ፕሊስ ቸክ ግበርዎ ማለት እዩ። ገንዘብ ስለ ዝሓታ ገሊአን ከዓ ዘይሓታ ኣለዋ ብጥርሑ ማለት እዩ። ስለዚ እዚ ፈላሊኹም ፍለጥዎ፣ ድሕሪኡ ከዓ ትጥቀምሉ ማለት እዩ። ናይ ሎሚ መደብ ነዚ ዝመስል ነይሩ። ስለ ምክትታልኩም ብልቢ እየ ዘመስግን። ሃናፂ ርእይቶ ከምኡ እውን ሕቶታት ተሊኩም ኣብቲ ናይ ኮመንት ቦታ ፀሓፉለይ። እቶም ሰብስክራይብ ዘይገበርኩም ከዓ ሰብስክራይብ ግበሩ። ሰሰናዩ።